ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዕቑባይን። ምስ ኣወሃሃዲ ድምጺ ዮናስ መኮነን። ጓልን ወድን ብፍላይ መንእሰያት ዝኾኑ ተምሃሮ ብኣካል ደፊሮም ክገልጽዎ ንዘይከኣሉ ፍቕሪ ደብዳቤ ብምጽሓፍ ዘቑጸልጽል ቃላት ተጠቒሞም መልእኽቶም ከሕልፉ ይግደዱ ከም ዝነበሩ ርዳእኒ። ምስ በላ ኣፋ ሃህ ኣቢላ ክትሰምዖ ጸኒሓ ኣብ መንጎ ሰሓቕ ስዒርዋ ካርካር ኢላ። ዋእ፣ ኣይትስሓቒ፣ ሽዑ ከምኡ እዩ ነይሩ እቲ እዋን። እዚ ክብለኪ ከለኹ እቲ ግዜ ኣዝዩ ጥዑም እዩ ነይሩ። ምኽንያቱ ንእከለ ኣፍቂረዮ ወይ እከለት ኣፍቂራትኒ ክበሃል ከሎ ኣከባባር እዩ ነይሩ። ከምዚ ናይ ሎሚ ንሰምዖ ዘለና ኣብ ረብሓ ዝተመርኮሰ ፍቕሪ ፍሉጥ ኣይነበረን። ንሱ ጥራይ ዘይኮነ ቀደም ኣፍቃሪቱ እያ ክበሃል ከሎ ስጋዊ ርክብ ይፍጽሙ ነይሮም ማለት ኣይኮነን። ካብ 100 ሓደ ኣይኮኑን ነይሮም እቶም ከምኡ ዝኣመሰለ ግዕዙይ ተግባር ከዘውትሩ ዝፍትኑ። ኣብ ዕላለይ ክምለስ ግን ነታ ኣስሊ ዝጸሓፈትለይ ደብዳቤ ምስ ኣንበብክዋ ንሃብቶም ኣርእየዮ። ሃብቶም ዓርከይ ከኣ ግድነት መልሲ ክትጽሕፈላ ኣለካ ዝብል ኣብ ሓንጎለይ ዘይነበረ ዘረባ ኣምጺኡ። ኣነ ድማ እንታይ እሞ ክብላ እብሎ እሞ፣ ስማዕ እስኪ ፋራ እዩ ፍቕሪ ኣይርድኦን እዩ ኢላ ከተውርየልካ ደሊኻ? ኣነ እውን ኣፍቅረኪ እየ፣ ኩሉ ግዜ ኢኻ ኣብ ሕልመይ ትረኣየኒ ገለ መለ ትብላ ይብለኒ። እሞ ብሕልመይ ዘይትረኣየኒ ከመይ ኢለ ከምኡ ክብላ እንተበልክዎ፣ ዋላ እንተ ዘይተራእየትካ ከምኡ ኢልካ ኣይትጽሓፍ ኢሉኒ። መቸም ናይታ ካባይ ብዕድመ ቁሩብ ምርሕ ዘብለኒ ዝነበረ ከእምነኒ ክኢሉ። ተማም ተባሃሂልና ፒሮን ወረቐትን ድሕሪ ምሓዝ፣ ወረቐት ክንሕንጥጥ፣ ክንቀድድ፣ ኮታ ንኽልተ ገጻት ክንጽሕፍ ሰዓት ኣቢሉ ወሲዱልና። ኣብ መወዳእታ ሓንቲ ብግጥሚ ዝተሰነየት ደብዳቤ ጽሒፍና ንገላገል እሞ፣ ምሸት ኣብ ኢዳ ክህባ ኣሕፊሩኒ። ልብ ወለድ ዛንታ ሮዛን ሰሌን መበል 71 ክፋል። ተማም ተባሃሂልና ፒሮን ወረቐትን ድሕሪ ምሓዝ፣ ወረቐት ክንሕንጥጥ፣ ክንቀድድ፣ ኮታ ንኽልተ ገጻት ክንጽሕፍ ሰዓት ኣቢሉ ወሲዱልና። ኣብ መወዳእታ ሓንቲ ብግጥሚ ዝተሰነየት ደብዳቤ ጽሒፍና ንገላገል እሞ፣ ምሸት ኣብ ኢዳ ክህባ ኣሕፊሩኒ። ከተጽንዕ ምስ መጸት ኣብ ማእከል ጥራዛ ሓዲገላ። ንጽባሒቱ ምስ ሃብቶም ንቤት ትምህርቲ እናኸድና ከለና፣ ኣብ መገዲ ምስ መሓዙታ እናኸደ ሰሰሪቓ ትጥምተኒ ነይራ። ሽዑ ሃብቶም፣ ሓደ መዓልቲ ሲነማ ሒዝካያ ክትኣቱ ኣለካ፣ ማስቲካ ክትርስዕ የብልካን፣ ደሓር ከኣ መብራህቲ ምስ ጠፍአ ድማ ስዕማ ይብለኒ። ከምኡ ከም ዝግበር ርድኣኒ እኳ ተነበረ፣ ናይ ጀማሪ ነገር ኮይኑ ፈሪሐ ኣበዮ። ምስ ደጋገመለይ ግን ንዘይገብሮ ሕራይ ኣቢሉኒ። ብዝኾነ እቲ ነገር ጽቡቕ ኣይቀጸለን። ሓቂ ንምዝራብ ኣነ ፍቕሪ ሒዙኒ ክብል ኣይደፍርን እየ። ምኽንያቱ ገና ኣብቲ ኩሉ ክበጽሕ ዕድል ኣይረኸብኩን። እቲ ነገር ከምዚ ሓንቲ ፈልሲ ገረብ ምስ ተኸልካያ ማይ ስኢና ትሓርር ዓይነት እዩ ኮይኑ። ኣብ ሳልስቱ ኣስሊ ንሓንቲ ሶፍያ ትበሃል መሓዛኣ ሰለሙን ደብዳቤ ጽሒፉለይ ኢላ ተዕልላ። ሶፍያ ንይሕደጋ፣ ይሕደጋ ንኣለም፣ ኣለም ከኣ ንትምኒት ሓፍተይ ትነግራ። ትምኒት ፈልጥያ ኢኺ፣ ብጣዕሚ ሽኦል እያ። እዋእ፣ እዛ ከልቢ ጓል ኣቦይ ባይረ፣ ንሰሊ ሓወይ ሓደ ስኩኒስ ሓሲባቶስ፣ የፍቅረኪ ኢሉ ደብዳቤ ጽሒፉለይ ኢላ ኣብ ሙሉእ ቲራቮሎ ተጸልሞ ኣላ ክትብል እናነደረት ነደይ ነጊራታ። ዘይተሕምቓ ስለ ዝኾነት እምበር ባዕላ ምተሳህለታ ነይራ። ሽዑ ሕሰብዮ፣ በዓል ኣደይ ቆልዑ ስለ ዝሓስባና ነቲ ነገር ክጻወርኦ ከም ዘይክእላ ርዱእ እዩ። ክሳዕ ሎሚ ይርስዓኒ፣ ኣደይ ብሖቕ ክትለውስ እያ ጸኒሓ። ሰበይቲ ትዛረቦ ኣይትፈልጥን፣ ስራሓ ኣቋሪጻ፣ ብሖቕ ዝተጸየቐ ኢዳ እናወጣወጠት፣ ኣንታ ሙሽሙሽ፣ ንጓል ኣቦይ ባይረ እንተዘይኮንካ ኣይወደይን ኢኻ። ኣበይ ዘላ ቀርኒ እያ እዚኣ? ማንም ወዲና ሓሲባትካስ ከምኡ እናበለትካ ደቂስካ ክትሓድር? ጽባሕ ሓመድ ድፋት ጫስ እያ። ከምኡ እንተዘይጌርካ፣ ገብርኤል ኣይኮንኩን ኣቦኻ ተዘይነጊረዮም ኣይሓድጉኻን እዮም ከኣ። ትንፋስካ ከም ዘምልቑኻ ፍለጥ ኢላ በቃ ድህል ድህል ኣቢላትኒ እብለኪ። ኣነ ብዝኾነ መገዲ ንኣስሊ ክትንክፋ ኣይደለኹን። ነቦይ ኣዝየ ፈርሖ ስለ ዝነበርኩ ግን ገለ ክገብር ነይሩኒ። ደሓር ከኣ ሰብኣይ ምዃነይ ከመስክር ደልየ። ምኽንያቱ እታ ጓል ደልዳላ ስለ ዝነበረት፣ ዝፈራሕኹዋ ክመስሎም እዩ ዝብል ሓሳብ ጥራይ ሓዲሩኒ። ብኸምዚ ድማ ተባዕታዊ ትምክሕቲ ግዲ ወሲኸሉ፣ ቀዳም መዓልቲ ኣብ ኣፍደገ ገዛኣ ምስ ረኣኹዋ ጠኒነ ከይደያ። መስኪነይቲ ሕማቕ ከም ዝሓሰብኩ ስለ ዘይፈለጠት ደው ኢላ ተጸብያትኒ። ከም ሓቂ ነቲ እከይ ሓሳበይ ከሎ ገና እንተገምጊማ ከይትገጥመለይ ከቢድ ስክፍታ ነይሩኒ። ድሕሪ ነዊሕ ዓመታት ኣብ ቃልሲ ምስ ተራኸብና ሓቲተያ። ግን ዋላ ሓሳብካ ፈሊጠ እንተ ዝነብር ምተኸላኸልኩ እምበር ፈጺመ ምተንከፍኩኻን ነይረ ኢላትኒ። ብዝኾነ ኣነ ነቲ ነገር ብዘይ ድሌተይ ፍጽሞ ስለ ዝነበርኩ ክገላገል ጥራይ ነይሩ ድሌተይ። በቃ ሃሪምዋ እንድዩ ነይሩ ተባሂሉ ክውረየለይ። ሓዊኸ ቅርብ ኢለ፣ ስምዒ እስከ፣ መን ኣዴኺ ደብዳቤ ጽሒፉልኪ ኢለ፣ ገና መልሲ ከይሃበትኒ ከላ ኣላታን የብላን ስጋምቤት ተቐሊዐ ኣብ መሬት ዝርግሕ ኣቢለያ። እውይ፣ ክንደይ ትሓስም ወደይ። ኢላ ብምስንባድ ርእሳ ሒዛ ሮዛ። እዋእ፣ ኣነ እሞ እንታይ ይፈልጥ ሽዑ? ተገዲደ እየ እኮ ከምኡ ዝገብር ነይረ። ሕሰብዮ፣ ወዲ 16 ዓመት ኣቢለ እየ ነይረ። ርግጽ እዩ ዕሽነት ነይሩ፣ ድንቁርና ኸኣ ነይሩ። እቲ ግዜ ከምዚ ሕጂ ማዕበለን። ኣብ ክንዲ ከምኡ እቲ ነገር ግቡእ ኣተኣላላይ ረኺቡ እንተ ዝነብር፣ ምናልባሽ ኣብ መርዓ ምበጻሕና ነይርና ንኸውን። ኣብቲ ኩሉ ከይበጻሕና ግን እቲ ነገር ዘይመልክዑ ሒዙ ኣንፈቱ ስለ ዝቐየረ፣ ርክብና ብኣግኡ ተቖጽዩ ተሪፉ። ብድሕሪኡ ኣደይ ሓያል እየን ነይረን፣ ሽዑ ንሽዑ ከሰምዓ ንገዛና መጽየን። ምስ ኣደይ ገጢመን ክንደይ ህውከት ኮይኑ በቃ። ድሕሪ እዛ ሕጂ ጽንጽያ ዓይና እሞ እንፍረላ እንታ ነፋጥ፣ ኣስሊ ጓለይ ሰናፍ እንተኾይና ጥሕን ጥሕን ከተብለካ እያ። ኣዳህሊልካ ናይ ዝሃረምካያ ሰብኣይ ዝኾንካ ከይመስለካ ኢለን ፈኪረናለይ። ኣደይ ከኣ እዛ ሸርሙጣ ኣብሪረ ጓልካ ኣፋ ትእክብ። ድሕሪ ሕጂ ንወደይ ተንከስ ኢላ ጥራይ ስሙ ተልዕሎ እሞ ኣብኣ ትረኽባ። ጥዕይቲ ጓል ከም ዘላትኪ ውሑድን ብዙሕን ኣይትዛረብ ኢላ ኣፋ ዝሃባ ተዛሪባተን። ድሕሪ 2 ዓመት ኣስሊ ብጸቕጢ ስድራ ቤታ ናብ ሓደ ዕድመ ድፍእ ዘበለ ሙኒችቤ ተመሪዓ። ኣይጸንሑን ግን ኣብ ዓመቶም ሓደ ቆልዓ ምስ ወለዱ ብኡ ንብኡ ተፋቲሖም። ድሕሪ ምፍልላዮም ድማ እቲ ቆልዓይ ደንጉየን ኣብ 3 ወርሑ ሞይቱ። ኣስሊ ኣብ 77 ናብ ህዝባዊ ግንባር ተሰሊፋስ ክልተ ግዜ ድማ ተወጊኣ። ኣብ 80 ዓመተ ምህረት ከኣ ሰንኪላ ኣብ መዓስከር ስንኩላን ጀልሃንቲ ረኺበያ። ኣብቲ ዝገበርናዮ ናይ 4 ሰዓት ዕላል ናይ መጀመርያ ፍቕራ ከም ዝነበርኩ እናነብዐት ገሊጻትለይ። ሕሉፍ ሓሊፋ፣ እዚ ተመሪዐ ዘለኹ ብጻይ ዝምድና ንግበር ዝብሉ ተጋደልቲ ሞኽ ምስ ኣበሉኒ ኣትየዮ እምበር፣ መርዓ ዝበሃል ኣብ ኣእምሮይ ቦታ ኣይነበሮን ኢላትኒ። ከም ሽዑ መዓልቲ ጉህየ ኣይፈልጥን። ብድሕሪኡ ግን ክትዛረቦ መዓንጣ ከብድኻ ዝቐርጽ ነገር ሰሚዐ። ከምቲ ዝበልኩኺ፣ እቲ ቃል ኪዳን ኣብ ፍቕሪ ዝተሰረተ ስለ ዘይነበረ፣ በቃ ክወሃሃዱ ኣይከኣሉን። ከተዕርፍ ኢላ ንስዋኪ ምስ ከደት ድማ ኣብ ሱዳን ኢዳ ሂባ። ድሕሪ 6 ወርሒ ድማ ኣብ ፖርት ሱዳን ነብሳ ቀቲላ ኢሎማ። ሮዛ ብድንጋጸ ክትነብዕ ቁሩብ ተሪፍዋ። ጸጸኒሕካስ ካብ ናትካ ዝሓለፈ ኢኻ እባ ትሰምዕ። ምስኪነይቲ ኣስሊ፣ ዕድሚኣ ምሉእ ፍቕሪ ከየስተማቐረት ብኸርተትን ስቓይን ሓሊፋቶ። ውይ፣ ሓንሳብ ሓንሳብ ናይ ዓለም ነገር ጥርሽ ምርዳእ እዩ ዝስእነኒ። ዓለም ብሓቂ መዳለዊት እያ። ኣመና ዘሕዝን ዛንታ ደኣ ኣስሚዕካኒ እምበር፣ እታ ዓንተቦ ክካትዓካ ዘምሰኹ ናይዛ ኣስሊ ትብላ ዘለኻ ሰብ ታሪኽ ምስ ሰማዕኩ፣ ልክዕ ከም ዘለኹ ሓደ መረጋገጺ ኮይኑኒ። ምስኪነይቲ፣ ምሉእ ህይወታ ብጓሂ ሓሊፋቶ። ርአ በል፣ ቦኽሪ ፍቕርኻ ማዕረ ክንደይ ሓያል ምዃኑ። ኢላቶ እናስቆርቆረት። ንሱ ዓንተቦ ደምዲምናዮ ኢና ሮዝየ። ዓሪፍኪ መታን ክትሓድሪ ግን ሓንቲ ተሐጉስ ዛንታ ከዕልለኪ እየ። ሓንጎልኪ ዝብጽብጽ ዛንታ ኣዕሊለኪ ደኣ ከመይ ኢልኪ ክትድቅሲ? ሓጻር ግን ከኣ መሐጎሲ ዕላል ኣላትኒ። ንስኻ እንታይ ጌርካ? ባዕለይ እኮ ደፊኤካ። ሓደ ብጻይና ኣብ ኣስመራ ከሎ ሓንቲ ኣዝዩ ዘፍቅራ ጓል ነይራቶ። ደሓር ግን ኣብ መርዓን ገለን ከይበጽሑ ከለዉ ሃንደበት ብጸላኢ ይህደን እሞ ናብ ሜዳ ይወጽእ። ምስቲ ኩሉ ፍቕሮም ግን ብጀካ ምስዕዓም ስጋዊ ርክብ ፈጺሞም ከም ዘይፈልጡ ይዛረብ። ክሳዕ 80 ዓመተ ምህረት ኣይምርዓውን እየ ብምባል ንዝኾነት ጓል ሄዋን ከይጠመተ ኣሕሊፍዎ። ሓደ መዓልቲ ንመርሃዊት ዋላ ሸርሙጣ ኮይና ገዛ ከፊታ እንተዝረኽባ ምተመርዓኹዋ ነይረ ክብል ኣዕሊሉኒ። ይገርመኪ ሮዛ፣ ኣምላኽ ትምኒትካ ኣይከልኣካን እዩ ክበሃል ሓቂ እዩ። ድሕሪ እዛ ዘረባ እዚኣ ብስራሕ ንዓራግ እንተኸደ፣ ንሱ ከይፈለጠ ኣብ ምዝላቕ ተሰሊፋስ ኣብ ወተሃደራዊ ቤት ጽሕፈት ተወዚዓ ጸኒሓቶ። ብዛዕባ ዝምድና እንታይ ከም ዝገበረት ምስ ሓተታ፣ ድሕሬኻ ሓዳር ክገብር ኣይተመነኹን፣ ንስኻ ከ እንታይ ጌርካ ትብሎ። በዚ ተረዳዲኦም ሽዑ ንሽዑ ቴንዳ ተፈልዩሎም ወረቐቶም ከኣ ኣትዮም። ሓለፍቶም ደሓን እተዉ፣ ትዕዝብትን ገለን ኢሎም ኣየጸበይዎምን ኣብ ወርሖም ተመርዕዮም። ሓንቲ ጽብቕቲ ጓል ወሊዶም ከኣ ንዝኾነ ሰብ ዘቕንእ ሓዳር መስሪቶም ይነብሩ ኣለዉ እብለኪ። ኢሉ ድሕሪ ምንብሃቕ፣ እሞ በቃ ሕጂ ሮዜ፣ በቃ ንደቅስ እንዶ፣ በቃ ሕጂ ንደቅስ ኢልዋ። ዕላልካ መቂሩኒ እምበር ድቃስካ እንተኻኢለ እየ ጸኒሐ። ሰዓት ክንደይ ከ ኮይኑ? እናበለት ሕቑፍ ኣቢላ ሒዛቶ። ሰዓት 1:30 ኮይኑ ምስ በላ፣ ውይ፣ ወጊሑ እባ እዩ። ኢላቶ። ንዓይ እኳ ገና እዩ ዘሎ። ጽባሕ ምብጋስኪ ስለ ዝኾነ ግን ደቅሲ ደኣ ሕጅስ። ማራ ኢና ኸ ደኺምና ውዒልና። ኢሉ ንሱ እውን ሕቑፍ ኣቢሉ ሒዝዋ። ናብ ክትናፍቖም ዝጸናሕካ ሰባት ክትብገስ እንተሓሲብካ፣ ሓንቲ ሰዓት ዓመት ኮይና እያ ትስምዓካ። በንጻሩ፣ ካብ እትፈትዎም ሰባት ክትፍለ እንተኾይንካ፣ ግዜ ከም ንፋስ እዩ ዝብቆጽ። ሮዛ ድማ ሰዓት 1 መዓስ ከም ዝኣኸለ ኣይተረድኣን። ካብ ከተማ ክሳዕ ዝወጹ፣ ካስትሮን ጓል መምህርን እናሰነይዎም ክሳብ ወሰን ከተማ ምስ ቀጸሉ፣ እናተደፋነቐት ንኽልቲኦም ስዒማ ተፋንያቶም። ጉዕዞኦም ብሪፍ ኮይኑ፣ ብዝሒ ስለ ዘይነበሮም፣ ኪዱ ውዒሎም ኣብ መገዲ ድሕሪ ምሕዳር፣ ንጽባሒቱ ብእዋኑ ሓጋዝ ኣትዮም። ኣብ ሓጋዝ፣ እታ ቅድም ዝመጸትላ ኣረጊት ላንድ ሮቨር ክሳዕ እትመጽእ ድሕሪ ምጽባይ ድማ፣ ናብ ከረን ተበጊሶም። ሮዛ ኣብ ከረን ንዕዳጋ ወሪዳ፣ ዘድልያ ነገር ክትዓዳድግ ሓሲባ እኳ ተነበረት፣ ኣሸበሸብ ሽፈራው ከይሪኣ ስለ ዝተሰከፈት፣ ይትረፍ ንዕዳጋ ክትወርድ፣ ተንከስ ኢላ ደገ ክትወጽእ እውን ኣይደፈረትን። ሙሉእ መዓልቲ ኣብ ገዛ ተሰንኪታ እያ ውዒላ። ንጽባሒቱ ሰዓት 9 ምስ ኣኸለ፣ ንትምኒት ተፋንያታ። ፍስሃየ ክሳዕ መዕርፎ ኣውቶቡስ ምስ ኣሰነያ፣ ነስመራ ተበጊሳ። ኣውቶቡስ ንተፍትሽ ኣብ ብሎኮ ከረን በጺሓ ደው ምስ በለት፣ ሓንቲ ብዒላ በርዒ ዝመጸት ሞስኮቪች ኣብ ቅድሚ ኣውቶቡስ ተገቲራ። ሮዛ ሰብነታ ተፈቲሻ ምስ ክልተ ኣንስቲ ደው ኢላ ከላ፣ ቁሊሕ እንተበለት፣ ሽፈራው መነጽር ወድዩ ኣብታ መኪና ሪኣቶ። ብኽቱር ፍርሒ ልባ ህርመት ወሲኻ፣ ዲግ ዲግ ክትብል ጀሚራ። ውሑዳት ኣንስቲ ስለ ዝነበራ፣ እንተ ወሪዱ ክሪኣ ከም ዝኽእል ርግጸኛ ነይራ። ንግዚኡ ብድሕሪ ክልተ ኣንስቲ ተኸዊላ ኮፍ ብምባል፣ ካብ መኪና ከይወርድ ተማህሊላ። ሽፈራው ግን ገለ መልእኽቲ ግዲ ነይርዎ፣ ካብ መኪና ወሪዱ። ምስ ሓደ ሓላፊ ዝመስል ዘፍጣጥ ወተሃደር ገጹ ኣሲሩ ክዘራረብ ከሎ ተዓዚባ። ብዛዕባኣ ዝሓትት ዘሎ ኮይኑ ጥራይ ስለ ዝተሰምዓ፣ መሬት ከም ኣፍ ዑንቂ ጸቢባታ። ድሕሪ ገለ ዓበይቲ ኣንስቲ ተኸዊላ፣ ፍርቂ ገጻ ሸፊና ክትከታተሎ ድሕሪ ምጽናሕ፣ ዕድላ ጸቢቑ ነቲ ወተሃደር ሰላም ኢሉ ተፋንይዎ፣ ኣብ መኪንኡ ደይቡ። እቶም ወተሃደራት ንጽርግያ ዝጋረደ ዘንጊ ምስ ኣልዓልሉ ድማ፣ የማነ ጸጋም ቁሊሕ ከይበለ ተዓዚሩ። ሮዛ፣ ኡፍ። ኢላ ገበታ ኣስተንፊሳ፣ ጉዕዞኣ ክሳዕ እትውድእ ዝቐጸለ ተፍትሽ ንራእይኡ ዘደንጹ እዩ ነይሩ። ብፍላይ ኣብ ብሎኮ ኣስመራ ዘጋጠማ ተፍትሽ ካልኣይ መዓልቲ ንኸይትገይሽ ዘምሕል እዩ ነይሩ። ደጊም ሞት ከም ኣዳም ኢላ ግዲ ኮይና ግን ዓቢ ግምት ኣይሃበቶን። ገዛኣ ክትኣቱ ከላ መለስ ወዳ ኣብ ኣፍ ደገ ጸኒሑ ተቐቢልዋ። ማማ ሎሚ ዶ ትመጽእ ትኸውን ጽባሕ እናበለ መዓልቲ መጸት ኣፍ ደገ ክሕልው እዩ ቀንዩ። ናይ ናፍቖት ግዲ ኮይኑ ዕብርብር ኢሉን ጸሊሙን እዩ ጸኒሕዋ። ፍረወይኒ ግን ዋላ እኳ ከም ወላዲታ መጠን ኣይናፈቐታን እንተዘይተባህለ ንመለስ በይኑ ገዲፋቶ። ከም ፍታሕ ኩርኩር ፈቐድኡ ሄል ክትብል ስለ ዝቐነየት እተን ክልተ ቅነ ከመይ ኢለን ከም ዝሓለፋ ከይተረድኣ ኣዲኣ ደበኽ ኢላ። ጽርሃ ቡን ክሳዕ እተፍልሕ ደቃ ብዛዕባ ማይ ጨሎት ሕቶታት የዝንቡላ ነይሮም። ቡን ወሪዳ ኣወል ምስ ተሰትየት፣ ኣኮኹም ሰመረኸ ደንጉዩ ዶ ሽዑ መጺኡ? ክትብል ተወኪሳቶም። ንስኪ ምስ ከድኪ ኣብ መበል ሳልሳይ መዓልቲ መጺኡ። ፓስተ ከኣ ተማሊኡልና። ክብል መሊስላ መለስ ንሓፍቱ ቀዲሙ። መልሱ ምስ ሰምዐት ከኣ፣ እሞ በይንኹም ዶ ኣይፈራሕኩምን ቀኒኹም? ኣነ ደኣ ሰመረ እንተ ደንጉዩስ ክፈርሑ እዮም ኢለ እንድየ ተሰኪፈ ቀንየ። ኣውራ ኣውራ ድማ ብኣኻ ተሰኪፈ ቀንየ መለስ ወደይ። ኢላ ርእሱ ደራሪዛቶ ሮዛ። መለስ ወዳ ንፍረወይኒ ሓፍቱ ቀዲምዋ፣ ማማየ፣ ማማየ፣ ኣነ ወላ ሓንቲ ኣይፈራሕኩን። ኢሉ ኣፍ ልቡ ነፊሑ ብኹርዓት ክምልሰላ ከሎ፣ ፍረወይኒ ግና፣ ኣኮይ ሰመረ ክመጽእ ከሎ ወላ ሓንቲ ኣይፈርሕን። ሰመረ ምስ መጸ ግን ለይቲ ምስ ኮነ ማማየ ኢሉ ባህሪሩ ነይሩ። ደሓር ከኣ ኣኮይ ሰመረ ኣጆኻ መለስ እንታይ ኮንካ ምስ በሎ፣ ዓቢ ገበል እንድዩ ክበልዓኒ ደልዩ እናበለ በኽዩ። ደሓር ሰመረ ኣጆኻ ገበል ኣይመጸካን እዩ ቀቲለዮ እየ ምስ በሎ ስቕ ኢሉ። ደሓር ምስኡ ኣደቂስዎ። ኢላ ብተቓውሞ መሊሳ። ውይ፣ ወይ ኣነ ወደይ፣ እንታይ ዝኾነ ገበል እዩ ክበልዓካ ደልዩ? ኢላ ስዒማቶ። ሽዑ ምሸት መዓት ገባብልን ኣትማንን ዝነበርዋ ተፍርሕ ቪድዮ ናይ ኢንዲያና ጆንስ ክንርኢ ስለ ዘምሰና እዩ ባህሪሩ። ክትብል መሊሳትላ ፍረወይኒ። ሮዛ ኩነታት ወዳ ኣሰኪፍዋ። መለስ ቦቕቧቕ ምዃኑ ክንደይ መዓልቲ ክነግረኪ እየ። ከምኡ ዓይነት ዘባህርር ቪድዮ ስለምንታይ ተርእዮ? ኣቲ ቆልዓ! እዋ፣ ወደይ ኣብዚ ሕማሙ ከይተብጽሕለይ። ኢላ ድማ በንጸርጽሮት ተዛሪባታ። ናብቲ ቡን እናተላዕለ ከሎ ሰመረ ህርግ ኢሉ ብምእታው፣ ኢቲ ሮዛ፣ መዓስ ደኣ መጺእኪ? እናበለ መነጽሩ ኣውጺኡ ስዒምዋ። ከመይ ቀኒኻ ሰመረ ሓወይ? እናበለት ተሲኣ ድሕሪ ምስዓሙ፣ ዋይ፣ ቡን ኣብ ምውዳእ መጺኻ። ከቐልወልካ ዶ? ኢላቶ። ንሱ ድማ፣ ኣይ፣ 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 ኣይፋለይን፣ ቡንስ ኣኽለኒ፣ ሕጂ ክሰቲ ጸኒሐ። ንሕና ደኣ ብጀካ ናፍቖትኪ ደሓን ቀኒና። እንቋዕ ጥራይ ብደሓን መጻእኪ። መገሻ እሞ ከመይ ነይሩ? ኢልዋ። ናበይ ከም ዝገሸት ብመገዲ መርሓዋይኣ ድሮ ፈሊጡ ነይሩ እዩ። ከምዚ ዝኣመሰለ መገሻ ኣጋጢሙኒ ኣይፈልጥን። ናይ ካልእሲ ባዕሉ ምፈለጠ። ማህነንካ ዘጥፍእ ተፍትሽ ግን ኣሎ። ስማዕ እስኪ፣ ካብዚ ንኸረን 5-6 ሰዓት ዝወስድ እንተኾይኑ፣ ሰብ እንታይ ገደሾ ዝገይሽ? ድሕሪ ምባል፣ እሞ ሻሂ ስተ። ኢላ ፈርኔሎ ገፍገፍ ኣቢላ። እንቋዕ ብሰላም መጻእኪ እምበር፣ ተፍትሽሲ ናተይ ኢልካ ሓዝዮ። ድሕሪ ምባሉ፣ ዋይ፣ ማዕረ ክንዱ ይመሰለንን እምበር ሓቅኻ። ኢላ ንኽልቲኦም ደቃ፣ በሉ ኺዱ ተጻወቱ ሕጂ ሰም ደቀይ። ኢላ ድማ ሙሉእ ታሪኽ ጉዕዞኣ ኣዕሊላቶ። ልብ ወለድ ዛንታ ሮዛን ሰሌን ምዕራፍ 24። ንእስነት ዕዳዩ ዝበሃል መንእሰይ ስምዒቱ ክቆጻጸርን ርግእ ኢሉ ክሓስብን ጸገም ስለ ዘለዎ እዩ። ዘይተፈልጠ። ኣብ መወዳእታ ወርሒ 2 ናይ 89 ሽፈራው ናይ መጀርነት ማዕርግ ተቐቢሉ ነስመራ ተቐይሩ። ንሮዛ ንልዕሊ 3 ዓመታት ክፍለያ ከሎ ረሲዕዋ ነይሩ ማለት ኣይኮነን። ባረንቱ ኣብ ትሕቲ ጸላኢ ድሕሪ ምእታዋ፣ ቀዳማይ ሓላፊ ህዝባዊ ድህንነት ዝነበረ ኮሎኔል ንበዓልቲ ቤቱ ሪኡ ክምለስ ብመኪና ነስመራ ምስ ተበገሰ፣ ኣብ ሓጋዝ ከይበጽሐ መኪንኡ ብነታጒ ስለ ዝተሃርመት ሳልሳይ ርእሱ ተረፍቲቱ። ሻምበል ሽፈራው ንግዚኡ ናይ ሓላፊኡ ስራሕ ደሪቡ ክሰርሕ ስለ ዝተኣዘዘ ድማ ክንቀሳቐስ ኣይከኣለን ጥራይ ዘይኮነ፣ ናብ ኣስመራ ብሄሊኮፕተር እንተዘይኮይኑ ብመኪና ክብገስ ኣይደፈረን። ሄሊኮፕተር ግን ከም ቃሕታኻን ኣብ ዝደለኻዮ እዋንን እትርከብ መሳርሒት ኣይነበረትን። ጽርግያ ባረንቱ ኣስመራ ምእንቲ ርእሱ ብነታጉ ክሕለፍ ናብ ዘይከኣል እሾኽ ተቐይሩ ስለ ዝነበረ፣ ብሓያል ቃፍላይ ከይተሰነኻ ክትሓልፎ ብተኣምር እውን ዝሕሰብ ኣይነበረን። ኣብ ካልኣይ ዓመቱ ብስራሕ ኣመኽንዩ ንሮዛ ክረኽባ እሞ ሓዲኡ ክገብር እናሓሰበ ከሎ፣ ህዝባዊ ግንባር ኣብ ጸጋማይ ክንፊ ግንባር ናቕፋ ሃንደበታዊ መጥቃዕቲ ብምፍናው ንዕርዲ ጸላኢ ቁሪ ስለ ዘእተወሉ፣ ካብ ማእከላይ እዝ ዝኾነ ዕረፍቲ ብዝኾነ ምኽንያት ፍቑድ ኣይኮነን ዝብል ተሪር ዘዋሪ መልእኽቲ ናብ ኩላተን እዝታት ሰራዊት ተመሓላሊፉ። ብኸምዝን ክንድዝን ንሮዛ ክምርዓው ዝነበሮ መደብ ከየተግበሮ ምስ ምድምሳስ ናደው እዝ ካብ ባረንቱ ከም ሰቡ ርዑ ጠቕሊሉ ናብ ከረን ክኣቱ ተገዲዱ። ከተማ ኸረን ብሓቂ ንሽፈራው መንግስተ ሰማያ ነይራ። እትው ካብ ዝብል ጀሚሩ ኣብ ሓድሽ ዓዘቕቲ ናይ ጉቦን ምጥፍፋእን ስለ ዝተሸመመ፣ ማእለያ ዘይብሉ ገንዘብ እናገሓጠ ምቹእ ህይወት ከሕልፍ ጀሚሩ። ፈቐዶ ሰግሬቶ ክሰትን ደድሕሪ መንእሰያት ክጎይን ነስመራ ክኸይድ ግዜ ኣይረኸበን። ረቂቕ ብልሓት እናተጠቕመ ንኸረን ሽፈራው ሽፈራው ኣቢልዋ። ኣብቲ ዝነበረ ናብ ሓደ ዓመት ዝቀራረብ ናይ ስራሕ ግዜ ምስ ሓለፍቲ ወተሃደራዊ ስለያ ኣብ ጥቕሚ ይራኸብ እኳ ተነበረ፣ ይቐንእሉ ስለ ዝነበሩ ጸጸኒሑ ዘይምርድዳእ የጋጥሞ ነይሩ እዩ። ደድሕሪ ምድምሳስ ናደው እዝ ሓለፍቲ ስለያ ኮር 607፣ ሻዕብያ ኣብ ዝባን ከበሳ፣ ብፍላይ ከኣ ደቡብ ካብ ከረን ኣብ ከባቢ ዓዲ ተከሌዛን ዘሎ ነቑጣታት ጸላኢ ደምሲሳ፣ ኣብ ግንባር ከረን ዘሎ ሰራዊት ብድሕሪት ክትቆርጾ መደብ ኣለዋ ዝብል ጸብጻብ ከሕልፉ ከለዉ፣ ሽፈራው ግና፣ መጥቃዕቲ ሻዕብያ ልክዕ ከም ናይ 77 ብቐጥታ ናብ ከረን ዝቐንዐ ክኸውን እዩ ዝብል ሓበሬታ ናብ ሓለፍቱ፣ ብቕዳሕ ከኣ ናብ ማእከላይ ቤት ጽሕፈት ስለያ ካልኣይ ኣብዮታዊ ሰራዊት ኣቕሪቡ። እቲ ጉዳይ ካብ ዝበሎ ኣይሓለፈን። ህዝባዊ ግንባር ንኸረን ኣሰር ተቖጻጺርዋ ነይሩ። እዚ ፍጻሜ እዚ ንሓለፍቲ ስለያ ኮር 607 ጽቡቕ ኣይሃቦምን። በንጻሩ ሽፈራው ስለያዊ ብቕዓቱ ዳግም ስለ ዘመስከረ ተሰማዕነቱ ክብ ኢሉ። ሽፈራው ኣብ ከረን ክሳዕ ዝጸንሓሉ እዋን ብማንታ ሓሳባት ተጸሚዱ ነይሩ። በቲ ሓደ ኣብ ሙሉእ ህይወቱ ክረኽቦ ዘይክእል ገንዘብ ክሕዝ ስለ ዝኸኣለ፣ ንነብሱ ኮይኑ ምስ ዝተፈላለዩ ላዕለዎት ሓለፍቲ እውን ዝምድና ክፈጥር ስለ ዝኸኣለ፣ እዚ ምንጪ እዚ ብገለ ምኽንያት ደው ክሳዕ ዘይበለ ኣብ ከረን ክጸንሕ ባህጊ ነይርዎ። በቲ ካልእ ድማ ምስ ሮዛ ጀሚሩ ዘቋረጾ ንመርዓ ዝዓለመ ርክብ ክቕጽሎን ኣብ መዕለቢኡ ከብጽሖን ትምኒት ነይርዎ። ብዝኾነ ብገንዘብ ሰሲዑ ንዓመት ምስ ጸንሐ፣ ድሒሮም መራሕቲ ዕልዋ ዝኾኑ ጀነራላት፣ ብፍላይ ድማ ሓላፊ ፖሊስ ነበር ጀነራል ታየ ባለኬርን ሓላፊ ወተሃደራዊ ስለያ ከባቢ ኣስመራ ነበር ብርጋደር ጀነራል ከበደን፣ ንስለያዊ ብቕዓቱ ንኻልእ ዕላማ መታን ክጥቀሙሉ ነስመራ ስሒቦም ኣብ ማእከላይ ቤት ጽሕፈት ራስ ገዝ ከም ሓላፊ ስለያን ቀንዲ ወዳባይን ከም ዝምደብ ገይሮሞ። ሽፈራው ኣስመራ እትው ምስ በለ ንሮዛ ክረኽባ ሃነፍነፍ ካብ ምባል ዓዲ ወዓለን። ብኡ ንብኡ ድማ ንግዚኡ ኣወንዚፍዎ ዝነበረ መደብ ኣብ ምግባር ተጸሚዱ። ዕላምኡ ቀቅድሚ እቲ ዕልዋ ንሮዛ ክምርዓዋ እሞ ብድሕሪኡ ኮሎኔል ወይ ኣመሓዳሪ ናይ ኣውራጃ ተሸይሙ ንሮዛ ሒዝዋ ክኸይድ ስለ ዝነበረ ምስ ግዜ ክቀዳደም ነይርዎ። ድሕሪ በላይ ዝኾነ ጸገም ከጋጥም እዩ ዝብል ግምት ኣይነበሮን። ኣብ ሳልስቱ መኪና ሒዙ ናብ ስራሕ ተበጊሱ። በጋጣሚ ተፈዲሳ ክትወጽእ ኸላ ኣብ ኣፍ ደገ ምስ ረኸባ፣ "ሮዝየ፣ ታድያስ የኔ ዓለም" እናበለ ክስዕማ ጀሚሩ። ኩሉ ነገር ሃንደበት ኮይንዋ ትም ኢላ ስዒማቶ። ሱፍ ተኸዲኑ ቁሩብ ርጉድጉድ ኢሉን ካልእ ሰብ መሲሉን እኳ ተነበረ፣ ብድምጹን በታ ዘይፈልያ መነጽሩን ከተለልዮ ኣይጸገማን። ድሕሪ እቲ ዝሰምዓቶ ግዕዙይ ታሪኹ፣ ዋላ ኣብቲ ዝጸንከረ ኩነታት ይትረፍ ክትቀርቦ ብማዕዶ ክትሪኦ እውን ድሌት ኣይነበራን። ንሱ ግና በዓል ደሓን ክመስል፣ "ከመይ ኣለኺ ሮዝየ? ጥዕና ደሓን ዶ?" እናበለ ካብ ዝተጸበየቶ ንላዕሊ ሰላምታ ጽዒቑላ። ሮዛ ናብ ተብሎ ስለ ዘይነበራ፣ ኣምላኽ ይመስገን ደሓን እየ። ደሃይ እንዲኻ ኣጥፊእካ? ክትብል መሊሳትሉ ከይተረድኣ። ድሕሪ 3 ዓመትን ፈረቓን እነሀልኪ ጸሎተይ በጺሑ ነስመራ ተቐይረ መጺአ ኣለኹ። ክትሕጎሲ ድማ ናይ ሜጀርነት ማዕርግ ተቐቢለ ኣብ ቤት ጽሕፈት ራስ ገዝ ተመዲበ እየ ዝሰርሕ ዘለኹ። ኣምላኽ ዝተሓወሶ ነገር ኩሉ ጽቡቕ እዩ ሮዛ። ደጊም ቅሰኒ። እናበለ ተመጻዲቑላ። ከም ሰብ ሃይማኖተኛ ኣይኮነን፣ ከም ልምዲ ግና ብዙሕ ግዜ እዩ ስም ኣምላኽ ዝጠቅስ። በል እንኳዕ ልብኻ ሓጎሰካ። ክትብል መሊሳትሉ። ሓጎስ ክልቴና ስለ ዝኾነ እንቋዕ ሓጎሰና ደኣ በሊ። ጽቡቕ ኣለኻ፣ ሓጎስ ኩልና እዩ። ኢላቶ ቅጭ እናመጻ። ደድሕሪኣ ኣውቶቡስ ብምድያብ ምስኣ ንገዝኣ ክኸይድ ከይፍትን ኣዝያ ተሰኪፋ። እሞ ምሳሕ ከይጋብዝ ሃንደበት ኮይኑ፣ ብዓንተብኡ እውን ከይረኸብኩኺ መታን ከይሓድር እየ መጺአ። ሕጂ ግና እናዕለልና ንኺድ፣ ገዛኺ ከብጽሓኪ እየ። ኢሉ መሪሕዋ ናብታ ኣብ ስግሮም ዝነበረት ደባን ፔጆ ገጹ ብቐስታ ሰጒሙ። ሳላ ባረንቱ ብቋንቋ ብዙሕ ሰጒሙ እዩ መጺኡ። ቁሩብ ምጽያፍ ገዲፍካ ትግርኛ ጽቡቕ መሊኹ። ቋንቋ ትግረ እውን ዋላ ከምቲ ዝድለ እንተዘይኮነ ደርገፍገፍ እናበለ ብዘይ ኣስተርጓሚ ክረዳዳእ ይኽእል ነይሩ። ሮዛ ኣብ መንጎ ተቐርቂራ ሕራይ ኢላ እንተደየበት ንገዝኣ ከይኣቱ ሰጊኣ። ኣውቶቡስ ክሳዕ እትመጽእ ምስኣ ጠጠው እንተበለ ኸኣ ዝገደደ ኮይንዋ። ምስኡ ዝርእይዋ ሰባት ኣፍቃሪቱ ኢሎም ከይግምትዋ ስለ ዝተሰከፈት ከኣ፣ እንታይ ገበርካ? ደሓር ከኣ ኣብ መንገዲ እንዳ ሰብ ክእለ እየ። ኢላቶ። ኖ፣ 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 ፍጹም፣ ፍጹም፣ ፍጹም። እዚ እሞ ዘይከውን እዩ። መኪና ከላ ከመይ ጌርካ ኣውቶቡስ ትጽበይ? እዚ እሞ ካልእ ነገር እዩ። ዋዕ። ምስ በላ ከም ዘይሓድጋ ተረዲእዋ ከይፈተወት ኣብ መኪና ደይባ። ኣብ ገዛኣ ክሳዕ ዝበጽሑ ካብ ባረንቱ ብስራሕ ምኽንያት ክመጽኣ ከም ዘይከኣለ ዘጋጠሞ ሽግር ናብ ከረን ምስ መጸ ዝነበሮ ጻዕቂ ስራሕ ብምዝርዛር ክትቅየሞ ከም ዘይብላ ተማሕጺንዋ። ሕማም ርእሲ ክኾና ከም ዝኽእል ተረዲእዋ ከሎ ገና ብኸመይ ክትከላኸሎ ከም ዘለዋ ክትበላሓት ጀሚራ። ክፈላለዩ ከለዉ ንሰንበት ክራኸቡ ተቋጺርዋ። ክትረኽቦ መደብ እኳ ተዘይነበራ ኣብ ማእከል ጽርግያ ዋጢጥ ጸሊኣ ብእወታ መሊሳትሉ። ካብ መኪና ወሪዳ ገዛ ኣትያ። ሰመረ ኣብ ስራሕ ውዒሉ ምስ ኣተወ መፍትሒ ዝኸውን ሓሳባት እንተረኸበት ኢላ ብዛዕባ ሽፈራው ዝቐደመን ዝደሓረን ኣስፊሓ ኣዕሊላቶ። ሰመረ ነቲ ነገር ብኹሉ መዳያቱ ድሕሪ ምግምጋም፣ ሽፈራው ኣገዳሲ መዝነት ሒዙ ዘሎ በዓል ስልጣን ከም ምዃኑ መጠን ግድን ክኽሰብ ኣለዎ ኣብ ዝብል መደምደምታ ስለ ዝበጽሐ፣ በንጻር እቲ ዝተጸበየቶ፣ ከምዚ ትብልዮ ዘለኺ እንተኾይኑ፣ ባዕሉ ኣብ መጻወድያና ይኣቱ ስለ ዘሎ፣ ብኹሉ ዓቕምና ክንጥቀመሉ ክንክእል ኣለና። ሒዝዎ ዘሎ ናይ ሓላፍነት ቦታ ብቐሊሉ ዝግመት ኣይኮነን። ካብዚ ዝዓቢ ወርቃዊ ዕድል ከጓንፈና ስለ ዘይክእል ድማ፣ ምስዚ ሰብ እዚ ዘለኪ ርክብ ብጥንቃቐ ብምቕጻል፣ ኣድላዪ ሓበሬታ ክትእክቢ ክትክእሊ ኣለኪ። ዝብል ቃላት ኣስሚዕዋ። ሮዛ በቲ ሃንደበት ዝኾና ዘረብኡ ሰንቢዳ ኣፍጢጣ ጠሚታቶ። ንሽፈራው ከተታልለሉ እትኽእል ጉዳይ ስለ ዘይነበራ ድማ፣ ብጉዳይ መርዓ እንተመጺዋ ኣብ ሽግር ክትኣቱ ምዃና ከሎ ገና ተረዲእዋ። በጃኻ ሰመረ ሓወይ ሕደገኒ። ቅድሚ ሕጂ ነብርሃም ካብ ማእሰርቲ ጥራይ ኣውጻዮ እምበር ጸገም የሎን ዝብል ምኽንያት እህቦ ነይረ። ሕጂ ኸ እንታይ ክብሎ እየ? እዚ ትብሎ ዘለኻ እኳ እናረኣኻን እናሰማዕካን ንገደል ምእታው እዩ። ዋእ፣ ስቕ ደኣ በሎምስ። ድሕሪ እዚ ኹሉ ብከረን ዝሰማዕክዎ ረሳሕ ታሪኹ ናብኡ ገጸይ ክቐርብ? ኔው ደኣ በሎ። ኢላቶ ገጻ ኣሲራ። ብስጋ ከም ዝደለየኪ ርድኣኒ እኮ እዩ። ግን ሕጂ እውን ሞት ናይ ኣብርሃም ከም ዘይፈለጥኪ ኾንኪ እንተቐሪብክዮ ዝኾነ ጸገም ኣይክፍጠርን እዩ። ንግዚኡ ነዚ ጥበብ እዚ ንጣቐም። ንዝስዕብ ነገር ከኣ ምስ ኩነታት ንተዓጻጸፍ። ንርእይትኡ ብድርብ ስምዒት ተቐቢላቶ። በቲ ሓደ ብዘይካ ንሰመረ መዕቆቢ ዝኾኖ ገዛ ምሃብ ካልእ ዝጠቅም ወይ ቁም ነገር ዘለዎ ስራሕ ፈጺሙ ኣይፈልጥን ኢላ ትሓስብ ስለ ዝነበረት፣ ብሰመረ ውድባዊ ዕማም ክወሃባ ከሎ ክትነጽጎ ኣይደፈረትን። በቲ ካልእ ድማ ናይ ሽፈራው ሃርገፍገፍ ዘኪራ ከም ብሓድሽ ምስኡ ኮለል ምባል ከሎ ገና ጸላዕላዕ ኢልዋ። ብዛዕባ እቲ ጉዳይ ክትሓስብ ንገለ ካልኢታት ደኒና ትም ድሕሪ ምባል፣ ደጊሙ ብዛዕባ ውድባዊ ኣገዳስነት ናይቲ ዕማም ብሰፊሑ ምስ ኣረድኣ ብዘይነግ ፈረግ ተቐቢላቶ። መዓልቲ ቆጸራ ግዜኣ ሓልያ ደበኽ ኢላ። ሮዛ ንሽፈራው ክትረኽቦ ከላ ክትጥቀመሉ ዝግባእ ሜላ ቅድሚ ሳልስቲ ምስ ሰመረ ተማኺራትሉ ነይራ እያ። ሰዓት ቆጸራ ምስ ኣኸለ ድማ ዝተመርጸ ክዳን ገይራ ቦርስኣ ኣንጠልጢላ ተበጊሳ። ሽፈራው ኣብ መኪና ተኾዲጩ እናሳዕ ሰዓቱ እናረኣየ ክጽበያ ጸኒሑ። ብማዕዶ ኮደብ ኮደብ እናበለት ክትመጽእ ምስ ረኣያ ስጋ ከም ዝረኣየ ከልቢ ኣፉ ማይ መሊእዎ። ፍሽኽታ እናረኣየቶ ኣብ መኪና ምስ ኣተወት ኣብ ዝሓለፈ ርክቦም ዘዕግብ ሰላምታን ብሩህ ገጽን ስለ ዘይረኣየቶ ንዕኡ ንምጉልባብ ካብ ልክዕ ዝሓለፈ ሰላምታ ለጊሳትሉ። ጉዳይ ጥዕና ምስ ተላዕለ፣ ጥዕና ዘይረኸብኩ ሽፈራው ሓወይ፣ እቲ ብቐዳማይ ክንራኸብ ከለና እኮ ተጸሊኡኒ እዩ ነይሩ። ጽቡቕ ገይረ ሰላም ከም ዘይበልኩኻ ገዛ ምስ በጻሕኩ እዩ ተረዲኡኒ። ኣየስተውዓልካለይን ትኸውን ግን። ኢላቶ ይቕሬታ ግበረለይ ብዘስምዕ ኣዘራርባ። መፍትኡ ረኺቡ ፍሽኽ ድሕሪ ምባል ከኣ፣ እንድዒ፣ ናይ ናፍቖት ነገር ግዲ ኮይኑስ ብዙሕ ኣየስተውዓልኩልክን። ምፍልላይ ዝብልዎ ነገር ክንደይ ይሓስም እዩ ጓለይ። ኢሉ ዝን ድሕሪ ምባል፣ ንምዃኑ ቦኽሪ ፍቕረይ ምዃንኪ ትፈልጢ ዶ ኣንቲ ሮዛ? ኢልዋ መኪና ጠውዩ ናብ ቀንዲ ጎደና እናተሓወሰ። ቃላቱ ዕረ እኳ ተጣዕማ፣ ብውሽጣ ግና ሰመረ ዝመኸራ ነገር ዘኪራ። ልበይ ኣምነለይ ሽፈራው ሓወይ። ኢላቶ ክምስ ተሓዊሳ። ኣቀራርባኣ ተስፋ ዝህብ ኮይኑ ምስ ረኸቦ ፍናኑ ክብ ኢሉ። ናፍቖታ ምጽዋር ስኢንዎ ለይትን ቀትርን ትረኣዮ ከም ዝነበረት ሌፍ እናበለ ኣብ ሆቴል ከረን በጺሖም። ንሱ ጅን ንሳ ልስሉስ መስተ ኣዚዞም ከኣ ኣብ ዲቕ ዝበለ ናይ ፍቑራት ዕላል ኣትዮም። ካብኡ ቀጺሉ ካብ ባሮንቱ ጀሚሩ ክሳዕ ናብ ቤት ጽሕፈት ራስ ገዝ ዝተቐየረሉ ሰዓት ዘሕለፎ ኩነታት፣ ዘጋጠሞ ብድሆታት ክዝርዝረላ ድማ ሳልሳይ ጅን በጺሑ። ሮዛ ብወገና ኣብ ቀበሌ ብዛዕባ ዝተኻየደ ዓበይቲ ስርሓትን ኣብዮት ዘመዝግቦም ዓበይቲ ዓወታትን ተገዲሳ ብዝርዝር ገሊጻትሉ። ብድሕሪኡ ብመሰረት ሓበሬታ ሰመረ ገርሂ ተመሲላ ብዛዕባ ስርሓት ቤት ጽሕፈት ራስ ገዝ ሓቲታቶ። ዝኣኽላ ሕቶታት ኣቕሪባ ዘድልያ ሓበሬታ ምስ ኣከበት ብዛዕባ ኣብርሃም ከተዕልለሉ እናሓሰበት እንከላ፣ ከማይ ናፊቕኪ ዶ የኔ ጽገሬዳ? ኣነ እኳ ሓቂ ዘረባ ፈጺመ ምጽዋሩ ስኢነ፣ ህይወት ኣይኮነን ዝነበርኩዎ በቃ። ብዓንተቦ መለያየት ሞት ነው ኢልዎ እንዲ ጥላሁን ገሰሰ። ንጉስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ እንከሎ ግን ጽሩይ ማይ ነይስተ፣ ኮይኑ ዕጫና ንሜዳ ከቲተ። ንጉስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ እንከሎ ግን ጽሩይ ማይ ነይስተ፣ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ ከይጉዕጽጽ ፍርዶም፣ ጀግና።